ብሃገራዊ ፈደረሽን ቅድድም መኪናን ሞተር ብሽክለታን ዝተወደበ ሃገራዊ ውድድር ትማሊ ሰንበት 8 ታሕሳስ ኣብ ኣስመራ ከባቢ ቤት ገርግሽ ተኻይዱ። ኣብቲ ን5 ሰዓታት ዝቐጸለ ውድድር ኣብ ሸውዓተ ምድባት ዝተኸፋፈሉ ልዕሊ 70 ተቐዳደምቲ እዮም ተሳቲፎም። ካብ 1000 ሲሲ ክሳብ 2000 ሲሲ 67 መካይን ኣብ ሽዱሽተ ምድብ፣ ከምኡውን ኣብ ክልተ ደረጃ ማለት ናይ 125፣ 175 ሲሲ ዝተኸፋፈላ ሸውዓተ ሞተር ብሽክለታ ተወዳዲረን። በዚ መሰረት ኣብቲ ሓያል ምትህልላኽ ዝተራእየ ውድድር በብምድብ ኣብ ዝተረኽበ ውጽኢት፣ 18 ዙርያታት ኣብ ዘጠቓለለ ናይ 2000 ሲሲ ብኣልፋ ሮማዮ ዓይነት መኪና ዝተወዳደረ ተቐዳዳማይ ሙሉእ ብርሃን ሰሎሙን ቀዳማይ ኮይኑ ብምዕዋት ኣብዚ ውድድር ካልኣይ ዓወቱ ተጓናጺፉ። ንዕኡ ተኸቲሉ ድማ ብፊያት ኡኖ ዓይነት መኪና ዝተወዳደረ ያሬድ ምዘሎ ካልኣይ ኮይኑ ተዓዊቱ። ኣብ 2000 ሲሲ ቱርቦ ብዓይነት መኪና ቮልክስዋገን ጎልፍ ዝተቐዳደመ ሊዮናርዶ ሞዲቺ በይኑ ንጽርግያ ክዕንድረሉ ተራእዩ። 16 ዙርያታት ኣብ ዝሸፈነ ካብ 1600 ክሳብ 1800 ሲሲ ብቶዮታ ኮሮላ ዓይነት መኪና ዝተቐዳደመ ሓበን ጎይትኦም ቀዳማይ፣ ብቮልክስዋገን ጎልፍ ዝተቐዳደመ ዓብዪ ሕደጎ ካልኣይ፣ ከምኡውን ብተመሳሳሊ ዓይነት መኪና ዝተቐዳደመ ሄኖስ ገብረሂወት ሳልሳይ ደረጃ ሒዞም። ን16 ዙርያታት ኣብ ዝሸፈነ ናይ 1600 ሲሲ ኤ ኢንጀክሽን ብሬናውልት 9 ዝተቐዳደመ በየነ ስምኦን ቀዳማይ፣ ብሬናውልት ዝተቐዳደመ ሑሴን ኣሕመድ ካልኣይ፣ ከምኡውን ብሆንዳ ሲቪክ ዝተቐዳደመ ሙሴ ታደሰ ሳልሳይ ደረጃ ሒዞም። ን14 ዙርያታት ዝሸፈነ 1600 ሲሲ ካርቡሬተር ቢ ብኦፔል ኮርሳ ዝተቐዳደመ ሙልጌታ ሃይለ ቀዳማይ፣ ብሆንዳ ሲቪክ ዝተወዳደረ ኣቤል ምስግና ካልኣይ፣ ከምኡውን ብቶዮታ ኮሮላ ዝተቐዳደመ ያፌት ዮሴፍ ሳልሳይ ደረጃ ሒዞም። 14 ዙርያታት ኣብ ዝሸፈነ 1600 ሲሲ ብኦፔል ኮርሳ ዓይነት መኪና ዝተቐዳደመ ሙልጌታ ሃይለ ቀዳማይ፣ ብሆንዳ ሲቪክ ዝተቐዳደመ ኣቤል ምስግና ካልኣይ፣ ከምኡውን ብቶዮታ ኮሮላ ዝተቐዳደመ ያፌት ዮሴፍ ሳልሳይ ደረጃ ብምሓዝ ንውድድሮም ፈጺሞም። ኣብ 1300 ቢ ነባራት ብቸቭሮሌት ስፕሪንት ዝተቐዳደመ ኣሚር ኢማም ቀዳማይ፣ ብፊያት 127 ዝተወዳደረ ዓወት ወልዱ ካልኣይ፣ ከምኡውን ብፊያት ኡኖ ዝተቐዳደመ ዓብዱሰላም ዓብዱልቃድር ሳልሳይ ደረጃ ብምሓዝ ንውድድሮም ክፍጽሙ እንከለዉ፣ ኣብ 1300 ሲሲ ኤ ነባራት ፊያት ኡኖ መኪና ዝሓዘ ሚልክያስ ገዛኢ ቀዳማይ፣ ኦፔል ኮርሳ ዝሓዘ ዳዊት ማቴዎስ ካልኣይ፣ ተመሳሳሊ ዓይነት መኪና ዝሓዘ ዳንኤል ቦኽሮጼን ሳልሳይ ደረጃ ሒዞም። ኣብ 1000 ሲሲ ኤ ነባራት ፊያት 127 ዓይነት መኪና ዝሓዘ ሙሴ ኪሮስ ቀዳማይ፣ ተመሳሳሊ ዓይነት መኪና ዝሓዘ ቴድሮስ ስዩም ካልኣይ፣ ፊያት ኡኖ ዓይነት መኪና ዝሓዘ ዶንያም እምባየ ድማ ሳልሳይ ደረጃ ብምሓዝ ውድድሮም ክፍጽሙ እንከለዉ፣ ኣብ 1000 ሲሲ ጀመርቲ ድማ ፊያት ኡኖ ዓይነት መኪና ዝሓዘ ኣዳም ደበሳይ ቀዳማይ፣ ፊያት 127 ዓይነት መኪና ዝሓዘ ሴም ዑቕባ ሚካኤል ካልኣይ፣ ከምኡውን ዳዊት ኣሮን ሳልሳይ ደረጃ ብምሓዝ ንውድድሮም ኣብ ማዕልቦ ከብጽሑ እንከለዉ፣ ኣብ 1000 ሲሲ ቢ ነባራት ድማ ብፊያት ኡኖ ዓይነት መኪና ዝተወዳደረ ሜሮን ተኽለመድህን ቀዳማይ፣ ተመሳሳሊ ዓይነት መኪና ዝሓዘ ናታን መሓሪ ካልኣይ፣ ከምኡውን ፊያት 127 ዓይነት መኪና ሒዙ ናብ ውድድር ዝኣተወ ኢዮብ ክፍለ ሳልሳይ ደረጃ ብምሓዝ ንውድድሮም ብምፍጻም ዝተዳለወሎም ሽልማት ተቐቢሎም። ኣብቲ ውድድር ዝተሳተፈት እንኮ ጓል ኣንስተይቲ ሲና በረኸት ድማ ብፍሉይ ንሽልማት በቒዓ። ሙሉእ ሽመይ ምስግና መሓሪ ተኽለኣብ ይበሃል። ዝተወዳደርኩሉ ከዓ ሞተር ሳይክል 175 ሲሲ ዲ ትበሃላ ማለት እዩ። ጽቡቕ ነይሩ ኾ፣ ግን በይነይ ተጻዊተያ እታ ጸወታስ ኣይትግበርን እያ ነይራ፣ ግን ትፈርሕ ኢኻ። እዚ ናይ ሓይሊ ኣይኮነን፣ ናይ ክእለት ስለ ዝኾነ በጋጣሚ ገለ ሓደጋ ከጓንፈካ ክእል ወይ ሞቶ ክትባላሸወካ ትኽእል። ግድን በቲያ ዝመጸትካ ኢካ ክትከዳ ማለት እዩ። ተገጺልካ ኢካ ትገብራ እዚኣ። ኣነ ሕጂ ሳዋ እንደ ቦታይ ሶኒ እየ መጺአ ካብ ሳዋ። ሕጂ ማለት ዳርጋ ኩላ ተተዓራርያ ንብረት ካብዚ ትገዝያ ገለመለ። ንስኻ ግን ምጽእ ኢልካ ክትገዝእ ኣይትኽእልን ኢኻ ገለመለ። ግን ብዝኾነ ናይ ኣምላኽ ጽቡቕ ነገር ስለ ዘሎኻ፣ እቲ ሞያኻ ኣብ ኢድና ስለ ዘሎኻ፣ ቁሩብ ባዕልና ንሕግዛ ካብትን ካብትን እንዳበልና ማለት እዩ። ሞያ ሞቶ ዝሰርሕ ሞካኒክ ናይ ሞቶ ናይ ኣቦይ ዝወሰድክዎ ማለት እዩ። በቃ ናይ መጠረሻ ክብላ ዝኽእል ሕጂ፣ ማለት ኩለን ሞቶ ተዓርየን ኣነ ርእየን እየ። ትማሊ ክሳዕ ሰዓት 8 ሳምባጋላኒ ኮይነ እየ ዝሰርሕ ዘለኹ ኮይኑ ተሪፉ ግን ኣነ ዋላ ንግሆ ምስ ረኣኹን ጽቡቕ ሓይሊ ነይርዎ ናተይ ፈሪሐ እያ ነይረ። ብዝኾነ ግን ሞቶ ክእለት ኣይኮነ እባ እዚ ናይ ድናህረት ኣይኮነትን እየ ክብላ ድኽእል። በርከ ተደጊማትን እዚኣ ግዜ ክእለት እየ ክብላ ድኽእል። ሽመይ ሙሉ ብርሃን ሰሎሙን ይበሃል። እቲ ጸወታ መን ሰዓረ መን ተሰዓረ ዘይኮነሲ ብጣዕሚ እዩ ጽቡቕ ጸወታ ንምርኣይ ዘሐጉሰካ። በቃ ነዚኦምሲ ክርእዮም ኣለኒ፣ ዋላ ብቸርኪዮ ክጻወት ኣለኒ ክትብል ከለኻ ነዚ ህዝቢ ገዲፍካዮ ክትከይድ የብልካ። ዋላ ብቸርኪዮ ክጻወት ኣለካ ኢለ ኣነ ብቸርኪዮ ተጻዊተ። ምኽንያቱ ክብገስ ከለኹ ትሒዘ ኣብ ቀዳማይ ዙርያይ ጎማ ተተኩስኒ። እቲ ጎማ ግን ምትኳስ ዘይኮነ ኣሪጉ ስለ ዝኾነ ይቕለጥ ነይሩ። ፍላፕ እንዳተቐልጠ እንዳተቐልጠ ስለ ዝኸይድ ከተወድኣኒ ትኽእል እያ። ጠጠው እንድሕር ኢለስ፣ እዚ ኩሉ ሰብ ኣብ ዙርያ እናጸንሐ ንሰለስተ ኣርባዕተ መኪናስ ከመይ ገይረ ጠጠው ክብል እየ ብምባል፣ ኣነ ብዘለኒ ክኸይድ ኣለኒ ኢለ፣ መስገን ፈጣሪ ኸኣ ስጋብ መወዳእታ ኸኣ ዕዉት ኮይነ ወጺአ ማለት እዩ። ምስጢር ብጣዕሚ ናትና ናይቲ ኮሚሽን ስፖርትን ባህልን እዩ። ናይቲ ፌደሬሽንና መንፈዓት እዩ እምበር ካልእ ኣይኮነን። እቲ ፌደሬሽን ናትና ኣብ ግዚኡ ካላንደር ስለ ዝገበረልና፣ እቲ ጸወታ ኸኣ ንሕና ኣብ ዘሎ ሰብ ከኣ ብጣዕሚ ሓቦኛ እዩ። ኤርትራዊ ሓቦኛ እዩ ብዝኾነ መንገዲ። ኤርትራዊ ብጥራይ እግሩ እዩ ዝሳተፍ። ስለዚ ንሕና ምግያጽ ዘይኮነ ዋላ ኣብ ደገ ከድና ንሕና ከም ንዕወት ኣነ ርግጸኛ እየ ክነግረካ። ስለዚ ኸኣ ንሕና በዚ ንኸዶ ዘለና እቲ ፌደሬሽንና ስጋብ መወዳእታ እንድሕር ከይዱ፣ መንግስቲ ኸኣ ኣቓልቦ እንድሕር ገይሩልና ናይ ጎማ ይኹን ናይ ስፔር መምጽኢ እዘን መካይን ቁሩብ ጸገም ስለ ዘጋጥም ዘሎ ስፔር ከነምጽእ ቁሩብ ሓገዝ ተዝግበረልና ነይሩ ዝያዳ መርኣና ነይርና፣ ዝያዳ ከኣኒ መፍረና ነይርና። ወዚኣቶም በቃ ብጣዕሚ ቀጽልዎ እየ ክብል ዝደሊ። እዚኦም መንእሰያት እዚኦም ኣዝዮም ሰብ ሓንጎል እዮም። በቃ እቲ ድፍረት እዩ ዝዓበየ። ብድፍረት እዮም ነዚ ኩርባ ዝኣትዉ እምበር፣ እዘን መካይን ትሪአን ኢኻ ዘለኻ። ብዘለዎም እንዳኣተዉ እዚኦም ቀጽልዎ ስጋብ መወዳእታ ከኣኒ ዮሃና ንዕኦም እንቋዕ ሓጎሰኩም ክብሎም። ሄኖክ ሃትሪክ ሰሪሑ፣ ኣነ ኸኣ ቀሪበ ንሃትሪክ ካልኣይ ግዜ ስዒረ። ስለዚ ንዓና ንስድራ ቤት ሙሉብርሃን ሕጉስቲ ዓመት እያ። ዝመጽእ ዓመት ከኣኒ ከምኡ ግበረልና። ሓበን ጎይትኦም ምበሃል፣ ወዲ ጋዜላ ኸኣ መጸውዒ ማለት እዩ። ዝቀዳደመላ መኪና ኸኣ ናይ ቶዮታ ኮሮላ 1600 ሲሲ ቶዮታ ኮሮላ እያ። ውድድር ብጣዕሚ ጽቡቕ ጸኒሑ። ካብ መጀመርታ ክሳዕ መወዳእታ ሄኖክ ኣዛን ምሳይ ነይሩ፣ ደድሕረይ ይመጽእ ነይሩ። ኣነ እሱ ከየርክበኒ ኢለ ኸኣ ክሳዕ ደለዋ እየ ዓምጢቐያ እምበር ዓቕማ ኣይኮነትን። ማለተይ እታ ናተይ 1600 ሲሲ እያ፣ እታ ናይ በዓል ምሳይ ዝቀዳደሙ ኸኣ ናይ 1800 ሲሲ እያ። ብዝኾነ ግን ቀዳማይ ኮይንና ተዓዊትና ናይ መዓልቲ ስለ ዝኾነ እዩ እምበር፣ ኣብኡ ደለዉ ናይ ቀደም ገዳይም ንፉዓት ተቐዳደምቲ እዮም ደለዉ። በዓል ሄኖክ ኣዛን፣ ወዲ ክብሮም፣ ሮቤል ክብሮም ማለት እዩ። ማኪና 1600 እያ። ግን ኣብታ ዝሓለፈት ግዜ ኣብ 1800 ኣቲና ቀዳማይ ደረጃ ሒዘ ማለት እዩ። ኣብዛ ካልኣይ ግዜ ከዓ ሕጂ ከዓ ናብ 1800 እየ ኣትየ ማለት እዩ። ኣይወረድኩን ኣብቶም ናተይ። ኣብዚኣ ከዓ ከምዛ ቀዳማይ ኮይና ወዲእና ኣለና ማለት እዩ። ከምዚ ቀጻሊ ብምዃኑ ስፖርት ብጣዕሚ እንዲ ጽቡቕ፣ ወላ ንስኻ እንዳማዕበልካ ኢኻ ትኸይድ፣ ወላ እቲ ህዝቢ ነዚ ውድድር መኪና ብጣዕሚ እዩ ዝፈትዎ። ኣጋጣሚ ግን እዛ ጽርግያ እዚ ኣብዛ ደላ ግን ንውድድር ትኸውን ኣይኮነትን። ቀዳማይ ሓጺር እዩ፣ ካልኣይ ብምሉኡ ውጽእ ውጽእ ዝበለ ጽርግያ እዩ። ጎማ ሓንሳእ ተጌርካሉ በቃ ኣየድግመካን እዩ ካልኣይ ግዜ። ሕጂ ኣብ ዝመጽእ ከኣ ኣብ ካልእ ጽርግያ ኣብቲ ናይ ከተማ ገለ ተዝፍቀደልና ነይሩ ወይ ከኣ ስፔር ወዲ ስፔር ገለ ክንእቱ ተዝፍቀደልና ነይሩ ከኣ እሱ ከኣ ዝያዳ ከኣ ኣፕዴት እናገበርና ምኸድና ማለት እዩ። ማኪናኻ እናመላእኻስ ናብቶም ልዕሌና ዘለዉ እውን ምተወዳደርና ነይርና። ናይ ቀረባ መደባተይ ሕጂ ኣነ ነቲ ጸወታ ከጸብቕ ኢለ እየ ደይበ ዘለኹ ናብ 1800 ልዕሊኡ ክድይብ ኣይክእልን፣ ዓቕሚ የብለይን። እዚ ድብለካ ዘለኹ ንብረት፣ ወዲ ንብረት፣ ጎማ ዶ፣ ስፔር ዶ ገለ ክንእቱ እንድሕር ተፈቒድና ግን ማኪናኻ ኣፕግሬድ ጌርካስ ክትኣቱ ንኽእል ኢና ማለት እየ። እዚ ተራእዩ ፍታሕ ክግበር ንላቦ ማለት እዩ። ሽመይ ሙልጌታ ሃይለ በሃል፣ ኤንዞ በሃል። ኣተወዳድር ኩሉ ከዓ ኣብ ናይ 1600 ሲሲ ኮይኑ፣ እዚ ጽቡቕ ጸወታ ከም ዝነበረ በዚ ኣጋጣሚ ክገልጽ ይኽእል። ናይ ኣብ መንጎይን ኣብ መንጎ ኣቤልን ዝነበረ ውድድር ብጣዕሚ ከምዛ ዝረኣኹሞ መጀመርያ ኣብዚኣ ቁሩብ ኣብዚኣ እየ ተጻዊተያ እታ መጀመርያ ኣብ ምብጋስ ሙሉእ ኢለ ኣብኣ ኣብታ ኣንጎሎ ኣብኣ ዕድል ስለ ዝረኸብኩ ድሕሪኡ ንዕኡ ንምክትታልን ንምሓዝን ወይ ተድሕሪኡ ንኸይድካ ዝረኸብካዮ ኣጋጣሚ ተጠቒምካ ከዓ ድሓር ንምሕላፍ ተጠቒመላ እታ ኣጋጣሚ ማለት እዩ። ስለዚ ሓፈሻዊ እቲ ጸወታ ብጣዕሚ ብጣዕሚ ጽቡቕ ነይሩ። ዋላ ኩሉ እቲ ኣቀራርባ ይኹን ዋላ እቲ ሞራል ይኹን ደሚቑ ውዒሉ ኣሎ። ከዓ በዚ ኣጋጣሚ ኩሉ ናይ ሎሚ ዝገበርክዎ ምድላዋት ግን ኣዝዩ ክብድ ይብል ማለት እየ። ብኩሉ ክትሪኦ ከለኻ ብግዜኻ፣ ብጣዕስምኻ፣ ብጉልበትካ፣ ኣብዚ ናይ ሎማዓንቲ ዝያዳ ሃሊኸን ጽዒረን ይብል ኣነ። ምክንያቱ ገምጋም ገይረ ነይረ መወዳድርተይ ቅድሚ ሕጂ። ሕጂ ንሶም ከዓ ንዖም ታሽሙ ክብል ተኾይነ ክዳለዎ ዝኽእል ነገራት ከዓ ኣነ ፈሊጠ ንዑ ተዳልየ መፅየ ሎማዓንቲ እሞ ኣብ ዓወት ከዓ በፂሐ ኣለኹ። ኣሚር ኢማም ይበሃል። ናይ 1300 ሲሲ BA ተቐዳዲመ። መኪናይ ቸቭሮሌት ስፕሪንት ትበሃል። ሕጂ ኣብ ናይ ሚለሰ እየ ዝጎይ ነይረ። ሕጂ ድማ ኣብ ሚለትረ ንታሕቲ ወሪደ ተቐዳዲመ ኣለኹ። በዚ ድማ ስዒረ ወፂአ ኣለኹ። ናተይ ደይኮኑ ንናተይ ጂሮ እትየ ነቶም ቅድመይ ነበሩ ናይ B ን A ንዖም ከማን ጂሮ ንኸእትወሎም ሜይቢ ሓደ ክልተ መኪና እየ ተሪፎምን እምበር ንኹሎም ስዒረዮም እየ ኣነ። ኣነ ሞያይ ሜካኒክ እዩ ነይሩ፣ ሕጂ ቋሪፀዮ እምበር፣ ሜካኒክ ድማ መብዛሕትኡ ግዜ ኢዱ እዩ ከርኢ ዝደሊ። ማለት እቲ ሞይኡ ከርእዮ እዩ ዝደሊ። ብኡ ተተሓዘ ናብቲ ቅድድም ኣቲና፣ ብኡ ስምዒት ሒዝና ስጋብ ሕጂ ኣብቲ ብርቱዕ ስምዒት ኣለና። ከምኡ ደይኮነስ እቶም ካብ ናተይ ዝሒላ እየን ነይረን። ኣብ ናተይ ካታጎሪ ሚሊሜትረ ሆርስ ፓወር ካብ ናተይ ይልዕል ነይሩ። ግን ደሓን ጸገም የብሉን። ኣነ ብናተይ ኣዘዋውራን ብመኪናይን ይተኣማመን ስለ ዝኾንኩ ብኡ እየ ስዒረዮ እምበር፣ ንሳቶም ከማን ሰናፋት ኣይኮኑን፣ ንፉዓት ተቐዳደምቲ እዮም ምሳይ ተቐዳዲሞም። ሓደ ጉድለት ክመጽእ ይኽእል፣ ገለ ብዙሕ ብልሽትታት ኣሎ፣ ከምኡ ዘጋጠሞምን ሓደ ሓደ ኣለዉ። መኪና እውን ተገምጢላ ነይራ። ከምዚታት ስለ ዘሎ ግን እቲ ዓወት ግን ዝያዳ መኪናይን ኣዘዋውራይን። ብልጫ ኣነ ካብ 2012 እየ ተቐዳዲመ፣ ን15 ግዜ ተወዳዲረ ኣለኹ። ሓንቲ ግዜ ሓደጋ ገይረ ኣብኪረ እምበር 14 ዋንጫ ኣለኒ። ኩሉ ግዜ ከዓ ናይ ቀዳማይ ናይ ካልኣይን እዩ። ሓንቲ ግዜ ሳልሳይ እምበር 14 ዋንጫ ኣለኒ። እዚ ቅድድም እዚ ብዙሕ ደላይ፣ ብዙሕ ቲፎዞ እዩ ዘለዎ። ንሕና ተቐዳደምቲ ንብል ኣብ ዓመት ክሳብ ኣርባዕተ ግዜ ገለገለ ኢና ንብል፣ ዋላ እቲ ሰለስተ ንረኽቦ እውን ጽቡቕ እንድዩ። ብዙሕ ቲፎዞ፣ ብዙሕ ፈታዊ እዩ ዘለዎ እዚ ስፖርት እዚ። እዞም ተቐዳደምቲ ኸኣ ብጣዕሚ ንፉዓት ኩሎም፣ ካብ ታሕቲ ጀሚርካ ስጋብ ላዕሊ ኩሎም ንፉዓት፣ ምኩራት፣ ብስምዒት ዝኣትዎ እዮም። ንሕና ደገፍ ንደሊ ኢና ኩሉ ግዜ፣ ብስፖርት ኮሚሽን፣ ብፌደሬሽን፣ ብኩሉ ንደሊ ኢና። ጸገማት ድማ ኣለና። መካይንና ኩላተን ዋላ ናተይ ተዘይኮነት ሰናኒዖም ብዙሕ ነገር ካብትን ካብትን ኢሎም እዮም ቅድድም ዝገብሩ። ሽመይ ኣዳም ደበሳይ ተኽለ ይበሃል። ተቐዳዳማይ ናይ ጀመርቲ እየ። ናይ 1000 ሲሲ ቀዳማይ ኮይነ ከዓ ተዓዊተ። ኣብ ጀመርቲ ኮይና ዝተፈላለያ ዓይነት ማካይን እየን ነይረን። ናይ 1000 ነይረን፣ ናይ 1300 ነይረን። ነተን ናይ 1300 እውን ተቐዲመ ምዕዋተይ ብጣዕሚ ሕጉስ እየ። ሓፈሻዊ ከዓ ካብዚ ንላዕሊ ኮይነ ንዓመታ ክመጽእ በዓል ሙሉእ ተስፋ እየ። እቲ ብልጫ እኮ ኣብ መኪናይ ሙሉእ ተኣማምነት ነይርኒ። መኪናይ ብስርዓት ኣዳልየያ እየ። ንኮርሶ ኢለ ሙሉእ ድልዋት ገይረላ እየ። ኩሉ ዝግባኣ ነገር ኣውፂኤ፣ ዝግባኣ ነገር ከዓ እንዳዘወርኩ፣ ዝግባኣ ነገር እንዳሃብኩ እየ እቲ ኮርሶ ተወዳዲረዮ። ነቲ ውድድር ከዓ ቀልጢፈ ንክመልኮ ኣብ ቀዳማይ ጅሮ ምስ ረኣኹ፣ ኣብ ቀልጢፈ ንክመልኮስ ግዜ ኣይወሰደለይን። ዳሕራይ ከዓ ፍጥነት መኪና ይሕሉ ነይረ። ሓፈሻዊ ነቲ ዝነበረ ሃዋህውስ ንኩሉ ተቆጻጺረ እየ ነይረ። ትማሊ ሰንበት 8 ታሕሳስ ኣብ ስቴድዮም ኣስመራ ኣብ ዝቐጸለ ግጥማት ቀዳማይ ዲቪዥን ኩዕሶ እግሪ ዞባ ማእከል ክልተ ጸወታታት ኣሰላሲሉ። ኣብ ፈላሚ ጸወታ ደንደንን ፓራዲዞን እየን ተራኺበን። እቲ ጸወታ ድማ ገና 2 ደቃይቕ ጥራይ ምስ ኣቑጸረ ደንደን ብሉጽ ተጻዋታይ ናይቲ ግጥም ካብ ዝተሰምየ ቁጽሪ 4 ኣባላ ሴም ተኪኤ እንኮ ሸቶ ናይቲ ግጥም ብምምዝጋብ 3 ነጥቢ ሓፊሳ ወጺኣ። ደንደን ካብ ሰለስተ ጸወታ ምሉእ 9 ነጥቢ ብምእካብ 17 ታሕሳስ ኣንጻር ኩባንያ ሰምበል ጸወታ ክትጽበ እንከላ፣ ፓራዲዞ ነጥቢ ኣልቦ ብምዃን ምስ ዓባይ ጋንታ ቀይሕ ባሕሪ ግጥም ተቋምታ ኣላ። ኣብ ካልኣይ ጸወታ ጋንታታት ቀይሕ ባሕርን ኣልታሕሪርን እየን ናብ ሜዳ ወሪደን። ኣብቲ ግጥም ብንኣሽቱን ቅልጡፋትን ተጻወትቲ ዝቖመት ብመንእሰይ ኣሰልጣኒ ዮራም ኪዳነ እትእለ ጋንታ ኣልታሕሪር ነታ ሻምፕዮን ዝሓለፈ ዓመት እቲ ውድድር ዝኾነት ቀይሕ ባሕሪ ብመጠኑ ክትዕብልላ ተራእያ ነይራ። እንተኾነ ግና ነዚ ናብ ረብሓኣ ክትቅይሮ ኣይከኣለትን። ቀይሕ ባሕሪኣ ኣብ መበል 48 ደቂቕ ካብ ሳላሕ ስዑድ ከምኡውን ኣብ መበል 87 ደቂቕ ካብ ዮናታን ነጸርኣብ ብዝረኸበተን ክልተ ሸቶታት ነቲ ጸወታ ክትከስበሉ ክኢላ። ንሻምፕዮና ቀዳማይ ዲቪዥን ብመሪሕነታ ኣብ ምቕላስ ዘላ ቀይሕ ባሕሪ ምሉእ 9 ነጥቢ ብምውህላል 17 ታሕሳስ ምስ ፓራዲዞ ግጥም ክስርዓላ እንከሎ፣ ብዘይ ዝኾነ ነጥቢ ኣብ ጉዕዞ ዘላ ኣልታሕሪር ድማ 15 ታሕሳስ ኣንጻር ኣስመራ ቢራ ዓወት እተናድየሉ ጸወታ ክጽበያ እዩ። ብሓድሽ ቅዲ ጸወታና ተሰኒና ውጽኢት ንምምጻእ ክንቃለስ ኢና። ቃል ኣሰልጣኒ ኣልታሕሪር ዮራም ኪዳነ። ሽመይ ዮራም ኪዳነ እበሃል፣ ኣሰልጣኒ ክለብ ኣልታሕሪር። ጋንታና ንኣሽቱ ብጣዕሚ ቅልጡፋት እዮም። ቁሩብ ናይ ተመክሮ ገለመለ ሕጽረታት ትርኢ ኮይኑ፣ ኣብቲ ቀዳማይ እብረ ዝነበረ ጸወታ ክልተ ውዱኣት ዝኾና ኳዕሳሱ ረኺብና ነይርና፣ ግን ክንጥቀመለን ኣይከኣልናን ማለት እዩ። ዕድል ተዘይተጠቂምካ ኩሉ ሻዕ ከቢድ ዋጋ እዩ ዘኽፍለካ። ወላት እንጥቀመሉ ስታይል ኣጻውታ እውን ዳርጋ ብጋንታና እዩ ዝፍተን ዘሎ ተበልኩስ ምግናን ኣይኮነን ማለት እዩ። ብሓጺሩ ኣልታሕሪር ኣብዚ ሕጂ ሰዓት ሃኒጻቶ ዘላ ስትራክቸር ኤንድ ፋንክሽን ዝበሃል ኣጻውታ ካብዚ ዞባ ማእከል ኣለዋ ዝበሃላ ክለባት እታ ዝበለጸት እያ ማለት እዩ። ውጽኢት የለን፣ ግን ከኣ ግድን ኣብ ናይ ትራንዚሽን ግዜ ክሳዕ ድሃለና ነቲ ስራሕ ከኣ በርቲዕና ንሰርሓሉ ዘለና ርግጸኛ እየ ኣብ ዝቕጽል እዋናት ማለት እዩ። ዋላ ኣብዚ ዝሓለፈ ክልተ ጸወታ ዝተፈለየት ጋንታ እያ ነይራ ኣብ ኩሉ ቦታ ማለት እዩ። ኣብ ኩሉ ቦታ እቲ ናይ ቁጽሪ ኣድቫንቴጅ ዝበሃል ዝነበረ ነገራት ኣበርቲዕና ኢና ንሰርሓሉ። ምስቲ ዓቕምና፣ ምስቲ ዘለና ዓቕሚ፣ ምስቲ ኩሉ ነገርና ማለት እዩ፣ ኣበርቲዕና ንሰርሕ ኣለና። ተስፋ ገብር እዚ ሓድሽ ኣትዩ ዘሎ ታክቲካል ኣጸዋውታ ከኣ ድሕሪ ቁሩብተይ ውጽኢት ክበና እምበር ንሕና ንጥቀመሉ ሓድሽ ታክቲካል ኣጸዋውታ እዩ ማለት እዩ። ኣልታሕሪር ኣብ ኩዕሶ ብጣዕሚ ተገዲስና ኢና ንሰርሕ። ኩዕሶ ካብ ቢልድ ኣፕ ስጋብ እቲ ፎር ኣታኪንግ ፌዝ ትበሃል ኣሎ። ከከም እቲ ዓይነት ጋንታታተን ማለት እዩ። ቀይሕ ባሕሪ ዓባይ ጋንታ እያ። ንቀይሕ ባሕሪ እንታይ ዓይነት ኣጻውታ ሒዝካ ትመጽእ ዝተፈለየ እዩ። ደንደን ዓባይ ጋንታ እያ። ከምኡ እውን ደንደን እንታይ ዓይነት ኣጻውታ ሒዝካ ትመጽእ ዝተፈለየ እዩ ማለት እዩ። ሕጂ ንሕና ንጥቀመሉ ብኩዕሶ ናትና ጥራይ ዘይኮነ፣ ወላ ብናይ ኣንጻር ጋንታና ኩዕሶ መንጢልና ዕድላት ክንፈጥር ኢና ንፍትን። ኣብ ሓጺር ግዜ፣ ኣብ ዓድና ናይ መጀመርያ ግዜ ናይ ሲ ላይሰንስ ትምህርቲ ተኣታትዩ። ካብ ኤርትራ ሙሉእ 30 ኣለና፣ ሓደ ካብኦም ኣነ እየ። ኣብኡ ዝተመሃርናዮ ኢና ንመጺና ናብዚ ሕጂ ኣፕላይ ንገብሮ ዘለና። ሓጺር ግዜ፣ እዘን ኣብ ሓጺር ግዜ ኸኣ ኣብ ከምዚ ዓይነት ደረጃ እዚኦም ተጻወትቲ ይርእዮም ብምህላወይ ብጣዕሚ እየ ዕጉብ። ምስ ቀጻሊ ኸኣ ካብዚ ንላዕሊ ክንከውን ከም ንኽእል ብምሉእ ርእሰ ተኣማንነት እየ ዝነግር ማለት እዩ። ንኣሽቱ ተጻወትቲ እንዲዮም፣ ነዚ ትብሎ ዘለኻ ፍልይ ዝበለ ዓይነት ቅዲ ጸወታ ንክርዕሙ ክሳዕ ክንደይ ግዜ ሓቲቶም ይኾኑ ወይ ክሳዕ ክንደይ ይርዕምዎ ኣለዉ ኢልካ ትሓስብ ከም መሰልጠኒ? ገርመኪ እዩ፣ እዚ ኮርስ ኣብ ሰለስተ ሞዴል እዩ። ክልተ ሞዴል ኦልሬዲ ተወዲኡ ኣሎ፣ ሓደ ሞዴል ተሪፉ ኣሎ። እዘን ወርሒ ሓንቲ ሰሙን ትመሃር፣ ወርሒ ተዕርፍ፣ እዘን ሓንቲ ሰሙን ትመሃር፣ ወርሒ ተዕርፍ፣ እዘን ሳልሳይ ሞዴል ከኣ ሓንቲ ሰሙን ትመሃር፣ ወርሒ ተዕርፍ ማለት። ሕጂ ዝግጅት ኢልና ካብ ንጅምር ክልተ ወርሒ ኮይኑ ኣሎ። እዘን ኣብዚ ክልተ ወርሒ ክልተ ሞዴል ተወዲኡ ኣሎ። ስለዚ ተሓሲብክዮስ ኣብ ውሽጢ ወርሒ ነዚ ኣፕላይ ክገብርዎ ጀሚሮም ኣለዉ ማለት እዩ። ስለዚ ግዜ ተሂብካዮም ካብዚ ንላዕሊ ክኾኑ ከም ዝኽእሉ ብዘይ ጥርጥር ኢኻ። ልክዕ ውጽኢት የለን። እቲ ውጽኢት ሰብ ብደገ ኮይኑ ስለ ዝሪኦ፣ ነቲ ብዓይኒ ዝሪኦን በበይኑ እዩ። ኣልታሕር ኣብዚ ሕጂ ሰዓት ጽቡቕ ዝኾነ ቅዲ ኣጻውታ ሒዛ ኣላ። ውጽኢት ከኣ ተስፋ ንገብር ኣብ ቀረባ ግዜ ክመጽእ ማለት እዩ። ውጽኢት ንምምጻእ እንታይ እዩ ዝተርፈና ትብል ከም ጋንታ? መጀመርያ እቲ ቅዲ ኣጻውታ ማስተር ከተብሎ ኣለካ። እቶም ተጻወትቲ ማስተር ተቢሎሞ ካብ ኮንፊዥን ክወጹ እዮም ማለት እዩ። ኮንፊዥን ተወጺኦም እዘን ርእሰ ተኣማንነት ከዕብዩ ኣለዎ ማለት እዩ። ሽዑ ንድኾነ ነገር ቀልጢፍካ ኣፕላይ ከተብሎ ትኽእል ኢኻ። እዚኦም ተጻወትቲ ናይ ኣልታሕር ሓደ ጥራይ ናሽናል ቲም ዘለዎ ተመክሮ ትበሃልስ የብሎም። እዚ ቅዲ ኣጻውታ ሕጂ ንመጀመርያ ግዜ ሕጂ እዩ ዝተኣታተረሉ ኣብ ጋንታና ማለት እዩ። ሕጂ ዛትስ ዋይ ሕጂ በዓል ቀይሕ ባሕሪ ደንደን፣ ቀይሕ ባሕሪ 10 ተጻወትቲ፣ ደንደን 10 ተጻወትቲ ናሽናል ቲም ኣለዎ። እቲ ቅዲ ኣጻውታ ጽቡቅ ገይሮም እዮም ዝፈልጥዎ። ብዓቢኡ ኣሰልጣኒ ናይ ቀይሕ ባሕሪ፣ ኣሰልጣኒ ሃገራዊት ጋንታ እዩ። ሕጂ ንኣሽቱ ጌጋ እንተ ደኣ ጌርካ ግድን ኢኻ ትቕጻዕ ማለት እዩ። ምኩራት እዮም። ልዕሊ ኩሉ ዋና ዕላማ ናተይ ጥራይ ዘይኮነ ናይ ጋንታና ማለት እዩ። ቅዲ ኣጻውታ ናይ ሃገራዊት ጋንታ ድብል ኣሎ። ብቴክኒካል ዳይሬክተር ሃገራዊ ፌደሬሽን ኩዕሶ እግሪ ድወጸ ንዕኡ ኸኣ ክንርዕሞ። ኣነ ክለበይ ከምኡ እንተገይረ፣ ኩሎም ከምኡ እንተገይሮም፣ እዘን ኣብ መጨረሻ ሽዋ ሓንትን ድቐትን ሃገራዊት ጋንታ፣ እተኹርዓና ሃገራዊት ጋንታ ክንረክብ እቲ ናይ መጨረሻ ምድላዋትና። ርግጸኛ እየ ካብዚ ናይ ሎማዓንቲ ዝበልጽ ዓይነት ምድላው ከኣ ሒዝና ክንመጽእ ኢና። ካብ ደንደን ዝነበረና ርኢና፣ እዘን ሎማዓንቲ ዝሓሸ ጌርና መጺና ኣለና። ኣብ ንቕጽል ከኣ ዝበለጸ፣ ዝበለጸ፣ ዝበለጸ እንዳገበርና ተስፋ ገብር። እቲ ከርእየና ከኣ በዚ ኣጋጣሚ ዕድመ ይቐርብ ማለት እዩ። ኣሰልጣኒ ቀይሕ ባሕሪ ኤርምያስ ተወልደ ብወገኑ፣ ዋላ እኳ ኣብዚ ናይ ትማሊ ጸወታ ዓወት እንተመዝገቡ፣ ብቕዓቶም ግና ከምቲ ዝድለ ከም ዘይነበረ እዩ ገሊጹ ነይሩ። ነዚ ናይ ሎማዓንቲ ጸወታ ክገልጾ እንተ ደኣ ኮይነ፣ ብጣዕሚ መሳጢ፣ ብጣዕሚ ደስ ዝብል ጸወታ ዝነበረሉ መዓልቲ እዩ። ብዓብዩ እተን ጋንታታት ሒዘንኦም ዘለዋ ኤለመንት ክትሪኦ ከለኻ፣ ቀለልቲ ተጻወትቲ ኣይኮኑን ኣብ ክልቲኡ ጋንታ። እሞ ኣብ ኣልታሕር ዘለዉ መንእሰያት እዮም ኩሎም፣ ልክዕ ዘ ሴም ከም ናትና፣ ናትና እውን መንእሰያት እዮም። ሕጂ ከምኡ ከም ምዃኑ ማዕረ ክንደይ ጽቡቕን ንህዝብኻ መሳጢ ክኸውን ከም ዝኽእል ብኣግኡ እውን ፈሊጥና ይረኣየና። ጋንታና ኣልታሕር ናብዚ ናይ ሎማዓንቲ ክትግምግሞ ተኾንካ፣ ምናልባት ኣልታሕር ክልተ ግዜ ነጥቢ ከሲሮም ስለ ዝመጹ፣ ሎማዓንቲ ናይ ግድን እቲ ዘለዎም ዓቕሚ ጉልበትን ሎማዓንቲ ከውጽኡ እዮም መዲቦም መጺኦም። ናትና ምናልባት ክልተ ጸወታ ስዒርና ስለ ዝመጻና፣ ቁሩብ ተጻወትና ኣብቲ ናይ ፍኹሰት ናይ ነፍሲ ወይ ከኣ ናይ ምድላዋቶም ዘፍኩስ ኮይኑ ይስምዓካ። እወ፣ ኣልታሕር ናይ ብሓቂ ሎማዓንቲ በዳህትን ተረርትን እዮም ነይሮም። ካብ ዝሓለፈ ዓመትሲ ሎም ዓመት ብጣዕሚ ተቐይሮም ኣለዉ። ሕጂ እውን እዞም ጋንታ እዚኦም ቀለልቲ ኣይኮኑን። መንእሰያት ብምዃኖም መጠን ካልእ መምርሒ እውን ቀልጢፎም ተቐቢሎም ኣብ ተግባር ዘውዕሉ እዮም። ቀለልቲ ኣይኮኑን እዮም። ምናልባት ነጥቢ ከሲሮም ክኾኑ ይኽእሉ። ጋንታና ግን ቁሩብ ክልተ ጸወታ ዝሰዓርናየን እሞ ካብ ገፊሕ ስለ ዝሰዓርና ቁሩብ ተጻወትና እውን ኣእምሮኦም ዝልሓጥ ኢሉ ይረኣየካ። ደስ ኣይብልን እዩ። ሕጂ ተጻወትና ከምኡ ክኸውን ከም ዘይብሎም ሕጂ ዓቢ ስራሕ ይጽበየና ከም ዘሎ ርእየ ኣለኹ ሎማዓንቲ ማለት እዩ። ብሓፈሻ ጸወታ ግን ጽቡቕ ነይሩ። ምስዚ ክትብሎ ዝጸናሕካ ብዝተኣሳሰር ከምኡ ዓይነት ሓበሬታ ክረክብ ጸኒሐ ካብ ኣሰልጣኒ ታሕሪር፣ ሓድሽ ቅዲ ጸወታ የተኣታትዉ ከም ዘለዉ፣ መንእሰያት ተጻወትቲ ምዃኖም ክገልጽ ጸኒሑ፣ ክብድ ዝበለ ስራሕ ይጽበዮም ከም ዘሎ ክገልጽ ጸኒሑ እሞ፣ ኣብዚ እንታይ ርእይቶ ኣለካ? እስከ ናይ ብሓቂ ኣብ ሜዳ እዮም ኣመስኪሮምዎ ዶ? እወ፣ ሎማዓንቲ እንታይ እዩ እቲ ሃይ ፕረስ ዝበሃል ሎማዓንቲ ናይ ኣልታሕሪር ቁሩብ ናይ ብሓቂ ደስ ዝብል ነይሩ። ንኣሽቱ ከም ምዃኖም እቶም ቆልዑት ዘለዎም 45 ደቂቕ ንካምቢያ ወዲኦም እዮም። ናትና ቅድሚ ሓምቢያ ብዙሕ 45 ደቂቕሲ ዳርጋ እቲ ሃይ ፕረስ ኣይነበረናን። ናቶም ግን ሃይ ፕረስ ነይሩ። ተጻወትና ኩዕሶ ክቆጻጸሩ ክንደይ ክብሉ ገይሮሞም። ተጻወትቲ ናይ ቀይሕ ባሕሪ ኩዕሶ እንተተቋጺሮሞስ ገለ ሓደጋ ክፈጥር ስለ ዝኽእል ኩዕሶ ንኸይቆጻጸሩ እቲ ፕረሲንግ ብጣዕሚ ቁሩብ ክብድ በለ ነይሩ ናቶም። ዛትስ ዋይ ከኣ እዮም ቅድሚ ካምቢያ ንሕና ኩዕሶ ብግቡእ ክንቆጻጸር ዘይከኣልና ማለት እዩ። ድሕሪ ዕረፍቲ ግን ቁሩብ ድኻማት ክረአ ክኢሉ፣ ከምቲ ናይ ቅድሚ ዕረፍቲ ኣይኮነን ነይሩ። ዛትስ ዋይ እውን ንሕና እቲ ዓወት እውን መጺኡ ማለት እዩ። ካብ ዝረኣናዮ ናይ ሎማዓንቲ ጸወታ ንዝተረኽባ ዕድላት ብዝተኻእለ መጠን ቀልጢፍካ ናብ ረብሓ ናይ ምውዓል እቲ ባህሪ ኣለኩም። እዚ ቀጻሊ ኮይኑ ንክኸይድ እንታይ እዩ እቲ ምስጢር ክኸውን ዝኽእል? እወ፣ እዚ ናይቶም ስትራይከርና ናይ ፊኒሽን ስራሕ ዝበዝሕ ግዜ ንሰርሓሉ እዩ ዘሎ። እዚ እዩ ሎማዓንቲ ከኣ እቲ ጓላሲ እቲ ዝረኸብናዮ ብግቡእ ስለ ዝተጠቀምናሉ ተዓወት ሒዝና ወፂና ማለት እዩ። እምበር ብዙሕ ከምቲ ቅድሚ ሕጂ ኣብዚ ክልተ ፀወታ ዝሓለፈ ተፃወትናዮ ፀወታ ብዙሕ ዕድላት ኢና ዝፈጥር ነርና። ሎማዓንቲ ከምኡ ዓይነት ዕድላት ኣይፈጠርናን። በርከት ኩዕሶ ብግቡእ ክህነፅ ስለ ዘይከኣለ ፕረስ ስለ ዝኸበዶም ከምኡ እውን እቲ ሜንታል ናይቶም ተፃወትቲ እውን ወሪዱ ስለ ዝመፀ ነቲ ፀወታ ወይ ነቲ ዕድላት ክረኽቦ ኣይከኣልናን። ኣጋጣሚ ኣጥቃዕቲ ደስ ዝብለካ ነገር እተን ዝረኸቦም ዕድል ክጥቀሙለን ምኽኣሎም ከምኡ ዘሐጉስ ነገር እዩ። እዚ ቀሊል ኣይኮነን። ኣጥቃዓይ ከዓ እሱ ይስርሑ። እታ ዝረኸባ ዕድል ተጠቂምካ ብድሕሪኡ ዓወት ሒዝካ ክትወፅእ ቀሊል ኣይኮነን። ብዙሕ ግዜ እቶም ናይ ጋንታና ሰባት ዝኾነ ፀወታስ ናይ ጋንታና እዮም ብሉፅ ተፃዋታይ ዝወስድ ዘለዉ። ብሓፈሻ ግን ክትሪኦ ከለኻ ጋንታ ምልእቲ ብሉፃት እዮም። ብዓይነይ ብፍላይ ብሉፃት እዮም ጋንታ ምሉእ። ሎማዓንቲ ግን ኣነ ብልክዕ ንዓብለሎም ተኽለዝጊ ንዕኡ ክወሃብ ደልየ ነይረ። በርከ ፋይት ስፒሪት ሎማዓንቲ ናቱ ብዙሕ ነይሩ። ሜዳ ምሉእ እሱ በይኑ ዓንዲርሉ። ሄኖክ ምናልባትን ውሱናትን ፅፉፋትን ኳዕሶ ስለ ዝነበረ ኳዕሶ ብኣ መምዘኒ ሓጊዛቶ ክትከውን ትኽእል እያ። እዋ፣ ነቲ ነበረ ሓና፣ እዚ ዓቢ ስራሕ ስለ ዝሰርሐ፣ ጽቡቕ እዩ። ዋላ እቲ ዲፈንድ ናይ ሄኖክ እውን ካብ ዓሚ ናይ ሎሚ ዓመት ተቐይሩ እዩ ዘሎ። እዚ ቆልዓ እዚ ሕጂ ካልኣይ ግዜ እዩ ሕጂ ዋን ኦፍ ዘ ማች ዝወስድ ዘሎ። ነቲ ቅጽል ጸወታ ከም ኣንጻር ፓራዲዞ እዩ ክኸውን። ፓራዲዞ ከም ኣሰልጣኒ መጠን ንስኻ ከመይ ምገለጽካ? እንታይ ዓይነት ምድላዋት ኢኹም ከ ከተካይዱላ? ፓራዲዞ ከም ናይ ሎማዓንቲ ረኣናዮም 45 ደቂቕ ከባቢ ርእዮም ሎማዓንቲ ዝደንደን ነበሩ ጸወታ። እቲ ሎው ብሎክ ዝበሃል ስራሕ ብግቡእ መሊኹሞ ጽቡቕ ስራሕ ክሰርሑ ርኢና ኣለና ሎማዓንቲ። በርኪ ብዙሕ ጎል ክኣትዎም ኣይከኣልን። 1-0 ውጽኢት እዮም ተሳዒሮም ወጺኦም ዘለዉ። ሕጂ ማዕረ ክንደይ ነዚ ስራሕ እዚ ከቢድ ስራሕ ምዃኑ ይረኣይ እዩ። እምበርከ ኩሉ ግዜ ከማኻ ፕሮሰስ ገይራ ኩዕሶ ወይ ከዓ ቢልድ ኣፕ ሃኒጽካ ትወጽእ ጋንታ እንተ ደኣ ኮይና ኣይጽግመካን እዩ። ሎው ብሎክ ትጥቀም ጋንታ እንተ ደኣ ኮይና ግን ንምዕናዋ ከቢድ ስለ ዝኾነ ብዛዕባ ሰሙን ሙሉእ ሕጂ ብዛዕባ እያ ክሰርሕ ኣነ ካልእ ስራሕ የብለይን። ናይ ሎማዓንቲ ዝነበረ መሰልቲ ሓደ ጸወታና ሓላፊ ዓጽዩ እንድዩ፣ ግን እቲ ጸወታ ናይ ሎማዓንቲ ዝነበረ ንዕኡ ቀይረ ነቲ ሎው ብሎክ ናይ ፓራዲዞ ብኸመይ የዕንዎ ወይ ብኸመይ የፍርሶ እየ ሰሪሐ ክመጽእ ከምኡ ዓይነት ምድላው እየ ክገብር ኣብ ጋንታ ማለት እዩ። ጽቡቕ ዕድል እናተመነና፣ ኣብ መወዳእታ ተሕልፎ መልእኽቲ ሃልዩካ ዕድል ክህበካ። ሕራይ፣ ኣብ መጀመርያ ንዓኺ እየ ከመስግነኪ። ከምዚ ዓይነት ንስፖርት ሃገርና ክተዕብዩ ኢልኩም ትቃለሱ ዘለኹም ማስ ሜድያ ብጣዕሚ እዩ ደስ ዝብል። ከምዚ እንተ ደኣ ቀጺሉ ስፖርት ሃገርና እውን ዝዓበየሉ መንገዲ ክፍጠር ከም ዝኽእል ክረኣየካ እዩ። ካልእ ሕጂ ስክፍታታት ዘለና ሓደ ሓሙሽተ ሽዱሽተ ተጻወትቲ ክኸዱና ኣለዉ። ንሳዋ ሕጂ ታዕሊም ይኸዱ ኣለዉ። ሕጂ ሳዋ እዮም ጎሎት እዮም ሲ ከምዚ ናይ ውትድርና ናይ ሰልፊ ገይሮም ጥራሕ እዮም ክገሱ ገሊኦም። ከምዚ ቁሩብ ኣብቲ ጋንታና ገለ ክፋት ቦታ ከይርከብ ፈደረሽን ዞባ ማእከል ከኣ ክሓስበሉ ዘለዎ ጉዳይ እንታይ ኣሎ? እቲ ምስግጋር ተጻወትቲ ዝበሃል ተዓጽዩ ዘሎ፣ እዚ ከኣ ክዕጾ ከም ዘይብሉ ክኸፍቶ ከም ዘለዎ ክኸፍትዎ ኣለዎ። እምበርከስ ተጻወትቲ ሽዱሽተ ተጻወትቲ ፈሪስካ ከይዶም ካሲ ዋላ ስኳድ ጎዲልና ዘለና ካብኦም ቁሩብ ሓገዛት ግበረልና ፈደረሽን እላቦ ማለት እዩ።